Welcome back my friend. Welcome back. እንኳን መጻኻ ሕጂ ድማ ልምምድ ናይ ንባብ ክንገብር ኢና. Reading exercise. ምውድዳር ኣብ ዓለም ነፍስኻ ምስ ካልኦት ሰባት ምውድዳር ካብ ጥቕሙ ጉድኣቱ ይበዝሕ. አሉታዊ ውድድር ዕጋበት ህይወት ፍጹም አይህብን እዩ. ንኣእምሮ ዕረፍትን ቅሳነትን ሰላምን ዝኸልእ ቅልውላው ኣተሓሳስባ እዩ. ኣብ ህይወት በቲ ዝተዋህበካ ጸጋ ዓጊብካ ምኻድ ሃብታም ኣተሓሳስባ እዩ. ልዕሊ ኩሉ ድማ ርእሰ ምትእምማን ክህልወና ይግባእ. ንኣብነት ወርሕን ፀሓይን ንመልከት. ወርሒ ናይ ገዛእ ርእሳ ጸዳል ብርሃን ኣለዋ. ፀሓይ ድማ ናይ ገዛእ ርእሳ ድምቀት ብርሃን ኣለዋ. ክልቲአን ንናይ ገዛእ ርእሳተን ዓቐንን መጠንን ብርሃን ኣለወን. እታ ወርሒ ንለይቲ ዝኸውን ፍልይ ዝበለ ብርሃን ኣለዋ. እታ ፀሓይ ድማ ንመዓልቲ ዝኸውን ድሙቕ ብርሃን ኣለዋ. እስኻ እውን ናትካ ፍሉይ ዝኾነ መጠነ ብርሃን ኣሎካ. ኩልና ደቂ ሰባት ድማ ነናትና መጠነ ድምቀት ብርሃን ኣሎና. በዚ መሰረት ኣብ ህይወትካ ተሓጒስካን ዓጊብካን ክትነብር ነቲ ዝተዋህበካ ጸጋ ብልቢ ኣመስኪንካ ምስ ካልኦት ምውድዳር ደው ከተብሎ ይግባእ. ኩሉ ጊዜ ብመጠነ ብርሃንካን ዕምቆትካን ብዕምቆት ድምቀትካን ክትሕበን ኣገዳሲ እዩ. ሸቶ ዓወት ድማ ብቐጻሊ ጻዕርን ሓርኮትኮትን ብልሓትን ጥበብን እምበር ብውድድር አይወቃዕን እዩ. A flower doesn't think of competing with the flower of next to it. It just blooms. Zan Shin. ከላይ ደጊማ ኸንበባየ ምውድዳር ኣብ ዓለም ነፍስኻ ምስ ካልኦት ሰባት ምውድዳር ካብ ጥቕሙ ጉድኣቱ ይበዝሕ. አሉታዊ ምውድዳር ዕጋበት ህይወት ፍጹም አይህብን እዩ. ንኣእምሮ ዕረፍትን ቅሳነትን ሰላምን ዝኸልእ ቅልውላው ኣተሓሳስባ እዩ. ኣብ ህይወት በቲ ዝተዋህበካ ጸጋ ዓጊብካ ምኻድ ሃብታም ኣተሓሳስባ እዩ. ልዕሊ ኩሉ ድማ ርእሰ ምትእምማን ክህልወና ይግባእ. ንኣብነት ወርሕን ፀሓይን ንመልከት. ወርሒ ናይ ገዛእ ርእሳ ጸዳል ብርሃን ኣለዋ. ፀሓይ ድማ ናይ ገዛእ ርእሳ ድምቀት ብርሃን ኣለዋ. ክልቲአን ንናይ ገዛእ ርእሳተን ዓቐንን መጠንን ብርሃን ኣለወን. እታ ወርሒ ንለይቲ ዝኸውን ፍልይ ዝበለ ብርሃን ኣለዋ. እታ ፀሓይ ድማ ንመዓልቲ ዝኸውን ድሙቕ ብርሃን ኣለዋ.
እስኻውን ናትካ ፍሉይ ዝኾነ መጠነ ብርሃን ኣሎካ ኩልና ደቂ ሰባት ድማ ነናትና መጠነ ድምቀት ብርሃን ኣሎና በዚ መሰረት ኣብ ህይወትካ ተሓጒስካን ዓጊብካን ክትነብር ነቲ ዝተዋሃበካ ጸጋ ብልቢ ኣመስኪንካ ምስ ካልኦት ምውድዳር ደው ከተብሎ ይግባእ ኩሉ ግዜ ብመጠነ ብርሃንካን ብዕምቆት ድምቀትካን ክትሕበን ኣገዳሲ እዩ ሽቶ ዓወት ድማ ብቐጻሊ ጻዕርን ሓርኮትኮትን ብልሓትን ጥበብን እምበር ብውድድር ኣይውቃዕን ሰሰናዩ ጥጥዑሙ ንዓኻ ጸጽበቑ ንዓኻ see you in the next video